سلام تغتاتلتنا هذا الشانل كما يكنيهم لما ونخل نعتق من ناس بالكوارس هذا غريب له نايلو مارسنا بخمي حق نحسوتن فلالينا نلديو من يحق الزارب النازلو من يحسو الزارب النازلو بخمي نساتهم ويكالي سب يحسوا كالو يحكي نقرا كالو كيبلنا بعلنا ملكتات نايسب أبا زراربان بتحسونا بكل تأميتنا حق دينا نسمى زلنا حسوت كنا لنا نقل مغنياتو بوز مثلنا سعبين كنا قدلن نفسنا غنحجزن من تمالتشو ኣብዚ ዘለና ግዜ ሰብ ዝተፈላለየ ምክንያት ክሕሱ ናብ ሓሶት ክግደድን ወይ ክሕሱ ንርኢ ኢና ኢንፋክት ሓደ ሪሰርች ብሲኤንኤን ዝተካየደ ሓደ ሰብ ንዓመት ካብ 700 ክሳብ 1000 ግዜ ከም ዝሕሱ ረኺብዎ ኣሎ ካብ ደቂ ተባዕትዮን ደቂ ኣንስትዮን ዝያዳ መን ይሕሱ ወይ ብዙሕ ግዜ መን ይሕሱ ኢልኩም ትግምቱ قرب تلاقي ناخد جمة عدلي بكم على له كلهم أنا ناتكم رؤيته كتب تخليهم ملسمنا البات تحت غجت فلكم ويا مودا أنا إذا فيديو غجت فلكم أنا أعطي it's very interesting to know بس خانة نعلومة مرتنا بستفل عليه كفالاتنا هو حسوتكم أنا يغليو نسرح تباهيلو نشقة تباهيلو نربح تباهيلو نستفل عليه مغنيات سبات كحسوي يقول يوم سلازي تحسوت قليو أزيو أبي وتنا صعبين كله يغليو بليتات كان مركب تباهيل كاد حسوس استفل عليه سلازي لو بزق زي سلازي نسبات حق نحسوتن كاب زربو من كاب تيز قبروز ولا ملكتاتن كان نبب نخلو ميلا ويمنقدي نزي قديفنا نقولنا دما كاب كاله حبرتسبنا متينا زلنا ابز معبول عالم ننبر زلنا قال ملكتات زوملو من ريوم زلنا انت نصبارق كوينا كي تردانا بتوم كالوت كفالنا يتحبرتسب كم نحسو زلنا وي حق زي نقر زلنا وي قال نقر نحب كم زلنا ملكت كري يقول يومو تقديسكم نزا فيديو تكاترو امو كاباتا ماهيركم دما لو تاخد قبرون كنقبرن يتحساسب مقطع نابتا تمرتي سلازي ارسنا تمرتنا نايلومي how to identify if someone is lying to you or telling the truth بخمي حدث حسود دي نغرنا زلو وي حسود نغرنا خم زلو بخمي كان لنغل وي دما انتاي ملكتات كنستوعل نخل تبل عرس ياخد كون كاب حدا ارتيكل زرخب كوايا سلازي انت تتقمنا لا كتحجزنا تخليا مغريا بتصليمن صعدان استصحفه يكونن ስለዚህ ከም ምኽሪ ክንጥቀመሉ ለናምበር ከም ዩኒቨርሳል ወይ ከም ሓቂ ወይ ቁኑዕ ነገር ኩሉ ግዜ ከም ዘጋጥም ጌርና ክንወስድ ይብልና ስለዚ ከነስተውዕል ክንክል ኣለና ሰባት ኢና ሮቦት ኣይኮናን ቁጥሪ 1 body movements ናይ አካላት ምንቅስቃስ ናይ ኣእዳው ምንቅስቃስ ናይ ርእሲ ምንቅስቃስ ማለት እዩ people who lie move their hands more than those telling the truth ሓደ መጽናዕቲ ኣብ ሚሽንጋን ዩኒቨርሲቲ ዝተኻየደ እንታይ ረኺቡ ሰባት ክሕስቡ ከለው ዝያዳ ኣእዳዎም ከም ዘንቀሳቀሱ ከም ዝናበሉ ዝተፈላለዩ ነገራት ክገብሩ ከም ዝፍትኑ ወይ ብዙሕ ነገራት ናይ ኢድ ምንቅስቃስ ከርእዩ ከም ዝፍትኑ እዚ ሪሰርች ረኺብዎ ስለምንታይ የንቀሳቀሱ ከም ዝበልዎ መብዛሕትኡ ግዜ እቲ ሓንጎልና ነቲ ምንቅስቃስ ናይ ኣካላትና ዝቆፃፀሮ ድሓን ቅፅል ኢልና ክንሪኦ ናብዚ ካልእ ሪሰርች እውን እንታይ ኢሉ fidgeting back and forth, tilting the head to the sides, shuffling the feet are other signs of lying. ናይ ቦዲ ናይ ኣካላት ምንቅስቃስ ክንብል ከለና ናይ ኣእዳው ጥራይ ዘይኮነ ከምኡውን ሰባት ፍሕትሕት ክብሉ ከለው ሓደ ነገር ኣገዳሲ ኣርእስቲ ኣገዳሲ ቁም ነገር ቶፒክ ክዛረቡ ከለው ነታ ኣርእስቲ ገዲፎም ፍሕትሕት ከምዚታት ከምዚ ክብሉ ከለው ናብትን ክጥምቱ ከለው ወይ ከዓ ርእሶም ከይተረድኦም ንየማን ወይ ንፀጋም ከንቀሳቀስዎ ከለው ኢሎም ከምኡ ድማ tilting the head, shuffling feet or እግርኻ ምንቅስቃስ ድማ ካብ ዝተፈላለየ መንገዲ ብዙሕ ግዜ ኣብ ዝተፈላለየ መጽናዕቲ ምልክታት ናይ ቅኑዕ ወይ ሓቅነት ኣብ ዘይምዝራብ ዝረኣዩ ምልክታት ምዃኖም even ናይ FBI researchers ወይ ናይ FBI detectives ብዙሕ ግዜ ዝጥቀምሉ ሜላታት ሓቂ ሓሶት ንምልላይ ዝጥቀምሉ ሜላታት ምዃኑ በዚ ክንግንዘብ ንኽእል ስለምንታይ ሰባት ክሕሱ ከለው ኣካላቶም የንቀሳቀሱ ንዝብል ድማ መብዛሕትኡ ግዜ ኣካላትና ናይ ምንቅስቃስ ሓደ ኣውቶኖመስ ወይ ናፃ ዝኾነ ኣካል ኣብ ሓንጎልና ኣሎ ንሱ ዝቆፃፀሮ ክንሕሱ ከለና ገለ ነገር ቃንዛ ስለ ዝፈጥረልና ወይ ገለ ነገር ኣብ ሓንጎልና ምልክት ስለ ዝገብር ካብ ኖርማል ምልክት ስለ ዝገብረሉ ነቲ ንሱ ኖርማል ክቆፃፀሮ ዝኽእል ካብ ወፃኢ ንሕና ክንንቀሳቀስ ንጅምር እዮም ዝብሉ ስለዚ እቲ ናይ ኣካላት ምንቅስቃስ ሰባት ፈትዮም ወይ ፈሊጦም ዝገብርዎ ኣይኮነን ኣዲክም ኣሎ ከይተረዳእና ዝግበር ምልክት ስለ ዝኾነ እዩ ዋላ
ናብ ብዙሕ ነገራት ንኸምኡ ካብ ናይ ምልክት ናይ ሓሶትን ቅኑዕ ናይ ዘይምንጋርን ዝብልዎ ከነስተውዕላ ዘለና ሓደ ግዜ ሓቂ እናተዛረብና ትሕትሕት እናበልና ኣእዳውና እናንቀሳቀስና ንዛረብ ክንህሉ ንኽእል ኢና ምክንያቱ ኣብ ባህልና ከምኡ ከይከውን ይኽእል እዩ ኢንፋክት ወይ ብርግፅ ተዛሪብና ኣብ ባህልና ኣእዳውካ ምንቅስቃስ ሓቂ ድዩ ሓሶት I don't know I really don't know ብኸመይ እዚ ሓቂ ክንዛረብ ከለና ዲና ኢድና ንንቀሳቀስ ሓሶት ክንዛረብ ከለና ዲና ኢድና ንንቀሳቀስ I don't know ስለዚ ኣነ ስለ ዘይፈልጦ ምክርክብ ኣይክልኒ ኣብዚ ምዕቡል ዓለም ግን እዚኣቶም ንምልክታት ወይ ኣብዚ ምዕራባዊ ዓለም ዝበሃል ነብር ዘለና እዚኦም ምልክታት እዚኣቶም ናይ ሓሶት ምልክት እዮም ዝበሃሉ ስለዚ ነዚ ወላ ሓቅና ተዛረብና ንገብሮ እንተለና ከይተረዳእና ናይ ሓሶት ምልክታት ነቶም ሰማዕትና ንህቦም ኣለና ወይ ገለ ነገር ንሓብእ ከም ዘለና ምልክት ንህቦም ኣለና እሞ ንነፍስና ኣብ ሓደጋ ከይንእትዋ ንጠንቀቕ ስለዚ ፍሕትሕት እናበልካ ሰጥ ኢልካ ዘይምዝራብ እንደገና ርእስኻ ምሕካኽ ከምኡ እውን እግርኻን ኢድካ ምንቅስቃስ ኣእዳውካ ጠገለብ ዘይብሉ ምንቅስቃስ ኢድካ ምንቅስቃስ ብጣዕሚ ፅቡቅ እዩ ኣብ ኮሚኒኬሽን ግን ካብ መጠን ንላዕሊ ምንቅስቃስ ምናልባት ናብ ሓሶት ዘተንብህ ምልክታት ክኸውን ይኽእል እዩ ስለዚ ከነስተውዕል ምእንታን እምበር ሕጊ ይኮነን ከነስተውዕል ምእንታን እዩ እቲ ትምህርቲ ቁጥሪ 1 እያ እዚኣ ቁጥሪ 2 ኣይ ኮንታክት ዓይኒ ንዓይኒ ናይ ዓይኒ ኮንታክት ምስ ትዛረበካ ዘሎ ናይ ዓይኒ ምርኻብ ድማ ሓደ ኣገዳሲ ባእታ ናይ መምዘንን ናይ ሓቂ ናይ ሓሶትን መምዘንን ንጥቀመሉ እዩ እንታይ ብላና ኣብዚ looking directly in the eyes is a powerful way to find out if someone is lying or not ዓይኒ ናይ ሰብ ቀጥታ ምጥማት ሓደ ካብቶም ብዝተፈላለየ መንገዲ ወይ እቲ ዝበለፀ መንገዲ ወይ እቲ ዝሓየለ መንገዲ ሓደ ሰብ ሓቂ ድዩ ዝዛረብ ዘሎ ሓሶት ንምፍላጥ ንጥቀመሉን ዝጥቀምሉን ዝተፈላለየ ክፋላት ዋላ ኣብ FBI እውን እንተኾነ ኣብቲ ናይ ገበን ናይ ምፅራይ ዝሰርሑ ፖሊሳትን ናይ ገበናት መፃረዪ ኣካላትን ዝጥቀምሉ ሜላ ምዃኑ በዚ ክንፈልጥ ንኽእል ዋላ ናይ ስራሕ ኢንተርቪው ክንገብር ከለና እውን ብዙሕ ግዜ ዝንገረና ነገር እንተሎ ሓደ ዓይኒ ኮንታክት ወይ ናይ ዓይኒ ንዓይኒ ናይ ምርኻብ ተኽእሎ ምዃኑ ኢና ንዛረብ ስለዚ if one can keep the stare at an important time or discussion it might be a sign ሓደ ሰብ ቀጥታ ክጥምትን ክዕዘብን ዘይክእል እንድሕር ኮይኑ ዓይኑ ተኺሉ ምስ ዝዛረቦ ዘሎ ክራኸብ ዘይክእል እንተኮይኑ ብፍላይ ኣብ ሓደ ኣገዳሲ ነጥቢ ክዛረብ ከሎን ኣብ ሓደ ኣገዳሲ ነጥቢ ሓሳቡ ክህብ ከሎን ወይ ብዛዕባ ሓደ ነገር ተሓቲቱ ክምልስ ከሎን ቀጥታ ዓይኒ ክሕዝ ዘይክእል እንተኮይኑ ኮንታክት ክገብር ዘይክእል እንተኮይኑ ምልክት ናይ ዘይሓቅነትን ናይ ገለ ነገር ምሕባእን ኮይኑ እዩ ዝረአ ኣብዚ ምዕቡል ዓለም ኣገይን ንኣብነት እንታይ ይብሉ ኣብዚ ሕጂ ከም ኣብነት ሰባት ኩሉ ግዜ ሰባት ንሰባት ወይ ኣብ ዝፈትዎም ሰባትን ኣብ ደስ ዝብሎም ነገራትን ዓይኖም ተኺሎም ክጥምቱ ይኽእሉ በንፃሩ ኣብ ዘይፈትዎም ነገራት ዓይኖም ተኺሎም ክጥምቱ ኣይደልዩን እዮም ክንሕሱ ከለና ወይ ዘይቀንዑ ነገር ክንዛረብ ከለና ድማ ነቲ ሰብ ንሕሶ ዘለና ወይ ነታ ኣብ ቅድሜና ዘሎ ኣካል ዘይሕጉሰና ነገር ወይ ደስ ዘይብለና ስለንገብር ዘለና ዓይኖም ንክንጥምቶም ቁሩብ ንሽገርን ኣብ ካልእ ነገርና ጠመትና ክንዛረብ ወይ ፍሕትሕት እናበልና ክንዛረብ ንግዳድ ወይ ንመርፅ ማለት እዩ ኣብዚ ሕጂ እንታይ ኣላ ክንጥንቀቐላ ዘለና experienced lawyers tend to use a longer eye contact ሓደ ዓብይ ክኢላ ናይ FBI ወይ Federal Bureau of እንታይ እዮም ዝብልዎ ናይ ኣሜሪካ FBI ኢንቴሊጀንስ ፌደራል ቢሮ ኦፍ ኢንቴሊጀንስ እቲ ናይ ኣሜሪካ ናይ ገበናትን ናይ ዝተፈላለዩ ገበን ዝኣለ ኣካል FBI ይብልዎ ናቶም ሓደ ክኢላ እንታይ ኢሉ እቶም ምኩራት ሓሰውቲ ወይ ኣዝዮም ክኢላታት ሓሰውቲ ነዚ ናይ ዓይኒ ኮንታክት ካብ መጠን ላዕሊ እዮም ዝጥቀምሉ ምእንታይ ንሕሱ ከምዚ የለዉ ንኸፍልጡ ስለዚ ኦቨር ዩዝ እንድሕር ጌርካዮ እውን ምልክታት ናይ ሓሶት ምዃኑ እዮም ዝብሉ ዘለዉ ስለዚ I don't know where to stand but ኩሉ ግዜ ዓይኒ ንዓይኒ ምዝራብ እቲ ዝበለፀ ብፍላይ ሕብረተሰብና እዚኣ የብልናን ስለዚ ቅኑዕ እናተዛረብና ናብዚ እናተዛረብና ከምዚ ክንዛረብ ከለና ደሊና ክንዛረብ ከለና ነቶም ካልኦት ኣብ ቅድሜና ዘለዉ ኣብ ምዕራባዊ ባህሊ ዘለዎም ሰባት ንሕሱ ከም ዘለና ወይ ቅኑዕ ነገር ዘይቅኑዕ ነገር ንሕብር ከም ዘለና ወይ ገለ ሓቢእና ገለ ጉዲልና ንነግር ከም ዘለና ኢና ምልክት ንህቦም ስለዚ ዓይኒ ንዓይኒ እናጠመትና ክንዛረብ ክንክእል ኣለና ስለዚ ግን ከም ዝበልኩኹም ኣመና ዓይኒ ምጥማት ወይ ዓይኑ ስለ ዝጠመተካ 100% ሓቂ ኣሎ ማለት ኣይኮነን ብዙሕ ነገራት ከተስተውዕል ክትክእል ኣለካ ምክንያቱ እቶም ምኩራት ሓሰውቲ እዚ ከም ዘለውን ስለ ዝፈልጡ ይጥቀሙሉ እዮም ስለዚ ቢ ኬርፉል እዚኣ እውን ንግረ መንገደይ ከተሓሳስባ ይደሊ
ቁጥር 3 tone of the voice ድምፂ ናይ ዘረባ ማለት እዩ ብርትዐ ናይ ድምፅና ማለት እዩ people who are lying use higher voice due to tight vocal cord muscles caused by nervousness ሰባት ክሕስቡ ከለዉ ብዙሕ ግዜ ኩሉ ግዜ ዘይኮነስ ብዙሕ ግዜ ዓው ኢሎም ክዛረቡ ወይ ክንህሩ ይፍትኑ እዚ ድማ ካብቲ ነርቨስ ኮይኖም ወይ ከምዚ ነፍሶም ተጨቢጦም ስለ ዘሎ ክትሕሱ ከለካ ሓደሽቲ ነገራት ካብ ርእስካ ክትፈጥር ዘለካ ፍኮርስ ሓደ ተቐሪቡ ሰሙናት ኣፅኒዕዎ ዝመፀ ሓሶት ከምኡ ከይከውን ይኽእል ግን ሃንደ በዚ ሕሱ ዘሎ ሰብ ኩሉ ግዜ ስለዘይተቀራረበሉ ነርቨስ እዩ ዝኸውን እቲ ነርቨሲቴት ከንታይ ገብሮ ነቲ ቮካል ካርድ ዝበሃል ናይ ድምፂ ጭዋዳታት ናይ ኣካላትና ጨቢጡ ስለ ዝሕዞም ዓው ንኽብል ይግደድ ከይተረድኦ ዓው ክብል ይርአን ይስማዓን ስለዚ እዚ ሓደ ምልክት ናይ ሓሶት ክኸውን ይኽእል እንደገና if one's voice is higher than the normal there is a higher chance of lying ሓደ ሰብ ካብቲ ንቡር ወፃኢ ሓሶት ካብቲ ንቡር ወፃኢ ዓው ኢሉ ዝዛረብ እንተሎ ምናልባት ቅኑዕ ዘይኮነ ሓበሬታ ይህብ ክህሉ እውን ዝከኣል እዩ ይብል ኣሎ ከምኡ ድማ this could be due to the nervousness anxiety to make you believe that እዚ ካልእ ምክንያት ናይዚ ንመግለፂ ስለምንታይ ከምዚ ኮይኑ ንዝብል ድማ ምናልባት እቲ ኣብ ውሽጦም ዘሎ ነርቨስነስ ወይ ከምዚ ዘይምትእምማን ወይ ነርቨስ ምዃን ከምዚ ህውኽ ናይ ምህዋኽ ይህወኽ እንዲሰብ ክሕሱ ከሎ ናይቲ ምህዋኽ መንፈስ ወይ ከምኡ ድማ ናይቲ ናይ ጭንቀት ድዩ ናይ ነርቨስ አንዛይቲ እንታይ ክንብል ምትእስሳር ናይ ኣካላትካ ምክንያቱ ከእምኑኻ ብዙሕ ስለ ዝጭነቁን ዝዋጠሩን ዘለው ንሱ ነቲ ድምፆም ከይተረድኦም ዓው ከም ዝብሉን ብብርቱዕ ድምፂ ከም ዝዛረቡን ይገብሮም ይብለና ማለት እዩ ቁጥሪ 4 content of the speech ናይቲ ዝዛረብዎ ዘለው ዘረባ ትሕዝቶ ድማ ከነስተውዕል ክንክእል ኣለና ንኣብነት እንታይ ብለና ኣሎ only use of phrases like to be honest to tell you the truth to be frank ዝብል might indicate the person is lying ቃላት ከምዚ ከም ሓቂ ክዛረበካ እንተኮይነ ኣብ ቅድሚ ወይ ከም መሓላ ማለት ኣነ ካብ ቅድሚ ኣምላኽ ከምዚ ናበለ ዝተፈላለየ መሓላ ደጋጊሙና ደጋገመ ከምኡ ድማ ብቁም ነገር ክዛረብ ከሎ ናይ ብልቤ ዝብለካ ናይ ሓቂ ዝብለካ ዘለኹ ዝብል ቃላት ብብዝሒ ይጥቀመሎም ተሎ ትሰብ ወይ ትጥቀመሎም ተላታ ሰብ ምናልባት ምልክት ናይ ሓሶት ክኸውን ይኽእል እዩ ምክንያቱ እቲ ሓቂ ዝዛረብ ዘሎ ክሳዕ ክንዱ ንከእምነካ ዝምሕለሉን ዝጥሕለሉን ነገር ስለ ዘይብሉ ማለት እዩ it might be they are also trying to convince themselves with their lies እዚ ድማ ምናልባት ንዓኻ ንክእምኑ ጥራይ ዘይኮነስ በቲ ዝዛረብዎ ዘሎ ንነፍሶም እውን ክእምኑ ይፍትኑ ኣለዉ ምክንያቱ ተሓሶት ዝነግሩካ ዘለው ከም ሓቂ ንነፍሶም እውን ክእምንዋ ስለ ዝፍትኑ ዘለው እዮም to be frank quite frankly to be honest to be clearly to tell the truth ናበሉ ወይ ካ ሓቂ ክዛረብ ናይ ብሓቂ ዝብለካ ኣብ ቅድሚ ኣምላኽ ወይ ስለ ከምዚ እናበልካ ከምኡ ድማ ንቁም ነገር ሓቂ ዝነግረካ ናይ ብልቤ ዝብለካ እናተባህለ ብዙሕ ቃላት ከምዚ ንክእምኑካ ዝጥቀሙሎም ቃላት ክጥቀሙ ከለው ምናልባት ዝሕባእ ነገር ስለ ዘሎ ክኸውን ይኽእል እዩ ይብለና እዛ ትምህርቲ ማለት እዩ ብምቕፃል ድማ other words often used are like ከምዚ ማለት እቲ ሓሳብ ትዘረባ ምልእ ኢሉ ስለ ዘይመፀሎም ዝተፈላለዩ ቃላት ምሻለካ ከምዚ ምሻለካ ሽዑ ድማ ማለተይሲ ዝብሉ ቃላት ንከምዚ ንመመላለኢ ሓሳባት ንክሳብ ዝመፀካ ትጥቀመሎም ቃላት ኣለካ ምሽ ማለተይሲ ሽዑ ድማ ከምዚ እናበልካ ቃላት ክትወታትፍ ከለካ ነቲ ዘረባ ንምፍጣር እዚ እውን ምልክት ናይ ሓደ ሰብ ዘረባ ይፈጥር ከም ዘሎን ሓሶት ይጥቀም ከም ዘሎን ንሓቂ ክጥምዝ ይፍትን ከም ዘሎን ከተንብሁናን ከመልክቱልናን ዝኽእሉ ምዃኖም ይነግረና ማለት እዩ ቁጥሪ 5 ሓምሸይቲ ድማ too many details ካብቲ ዝድለ ንላዕሊ ሓበሬታታት ክትወሃብ ከለካ ዲቴይልስ ወይ ከዓ ውሽጢ ዝኣተወ ዝርዝራት details ማለት ዝርዝራት ማለት እዩ ስለዚ ዘይተድልዩ ነገራት ዝርዝራት ክወሃበካ ከሎ liars often tell more than what is needed they give more details than the one telling the truth
ሰባት ክሕስቡ ከለዉ ዘይተደለየ ዝርዝራትን ውሽጢ ኣትዮም ንዓኻ ዘየድልዩኻ ወይ ዘይሓተትካሎም ዘየገድሱኻ ነገራትን ክነግሩኻ ይጅምሩ መታ ንክእምኑኻ ክብሉ እዮም ዝጥቀምሉ ኣብኡ ምስከትኩ ሽዑ ከምዚ ኮይኑ ሽዑ ከምዚ ኢሎም ውሽጢ ኣትዮም ሻለካ ወላ ኣብኡ እንተነርካ እውን ክተሰዕለሉን ክትብሎን ዘይትኽእል ነገራት ክህባኻን ይጅምራ ማለት እዩ እዚ ድማ ንምጥባር ዝጥቀምሎም ሜላታት ምዃኖም እዩ if someone is giving you too much info or detail is not requested, then there is a possibility they are not telling the truth. ንኣብነት ጃበይ ክንሪኦ ንኽእል ሓደ ሰባት ገለ ነገር ክሸጡልና ከለዉ ኣመና ካብ ንደልዮ ንላዕሊ ዝርዝራትን ጥቕምታትን ጭብጥታትን ከብዝሑልናን ክውርሩልናን ተጀሚሮም ክንጥንቃቅ ክንከል ኣለና ምናልባት ንሳቶም ስለዘይተኣማመኑ ወይ እቲ ንብረት ዝሸጡልካ ዘለዎ ወይ ዝህቡካ ዘለዎ ዘይተኣማምኑ ስለዝኾነ ብጭብጥታት ደፋፊኖም ከም ትውስን ንክገብሩካ ዝጥቀምሉ ሜላ ክኸውን ይኽእል እዩ ስለዚ ካብቲ ኖርማል ወፃኢ ካብ ኖርማል ንላዕሊ ብዝሒ ጭብጥታትን ነጥብታትን ክወሃበካ ከሎ ሓደ ሰብ ክባካ ከሎ ክትጥንቃቅ ክትክእል ኣለካ ምክንያቱ ምናልባት ነቲ ዝብልዎ ዘሎ ሓሶት ንመእመኒ ዝጥቀምሉ እዩ ምክንያቱ ንስኻ ሓቀ ከምኡ ክትዛረብ ከለካ ክሳዕ ክንዱ ኣይትነግርን ኢኻ ክሳዕ ክንዱ ጭብጥታትን ዝርዝራትን ናይ ሓበሬታታት ኣይትህብን ኢኻ ስለዚ እዚ እውን ምልክት ናይ ዘይቅኑዕ ወይ ሓሶት ናይ ምዝራብ ክኸውን ይኽእል እዩ ስለዚ ኩሉ ግዜ ዘየድሊ ምስቲ ቶፒክ ዘይከይድ ኣብታ ርእሲ ዘየድሊ ዝርዝራት ከይንህብ ክንጥንቃቅ ክንከል ኣለና ምክንያቱ ዘየድሊ ነገር ስለ ዘተንብህ ማለት እዩ እታ ናይ መወዳእታ ድማ very long pauses ሓደ ግዜ ሰባት ክሕስቡ ከለዉ ካብ መጠን ንላዕሊ ዝን ኢሎም ክሓስቡን ክመራመሩን ይጅምሩ እንታይ ማለት እዩ ዘጂ liars often take long pauses when talking ካብ ሕልፍ ዝበለ ካብ ኖርማል ውፅእ ዝበለ ዝን ኢሎም ክሓስቡን ክምርምሩን ይጅምሩ they often think of details to make up the stories እንታይ ማለት እዩ ዝተፈላለዩ ዝርዝራትን ጭብጥታትን ይደልዩ ኣለዉ ነቲ ዝብልዎ ዘለዉ ዘረባ ዘእምንን ናይ ምእማን ሓይሉ ንምዕባይን ወይ ሓድሽ ዛንታ ሓድሽ ናሬቲቭ ወይ ሓድሽ ኣተራርኻ ናይ ፍጻሜ ንኽፈጥሩ ምንታን ንኣብነት እንታይ ይብሉ ንሓደ ሰብሲ ቅድሚ 10 ዓመት ከም ጃሎም መዓልቲ እንታይ ትገብር ነርካ ወይ እንታይ ትገብር ነርክ እንድሕር ኢልካዮም ብርግፅ ነዊሕ ግዜ ክወስዱ እዮም 10 ዓመት ጃሎም መዓልቲ እንታይ ነይሩ ኢሎም ክሓስቡ እዮም ስለዚ እዚ ኖርማል እዩ ንሓደ ሰብ ግን ቅድሚ 10 ዓመት ቅድሚ 10 ዓመት ባንኪ ሰሪዕካ ነርካ ዶ እንድሕር ኢልካዮ ክሓስበሉ እንድሕር ጀሚሩ it is already a sign ምክንያቱ ዘይሰረቀ ሰብ ከማ ን10 ዓመት ድዩ ቅድሚ 5 ዓመት ድዩ ኣይሰረቀን ስለዚ ቀልጢፍ እዩ መልሲ ክበካ ዘየጋጠመ ነይሩ እንተኮይኑ ተፍጻመ ሂወቱ ቅልጥፍ ኢሉ ክምልሰልካ ምናልባት ነገር ኣጋጢሞ ነይሩ ተኮይኑ ግን ክሓስብ እዩ ምክንያቱ ገለ ዝገራጮ መልሲ ከይህብ ወይ ገለ ማለት እዩ ስለዚ ሓንቲ ነዚኣ ጥራይ ከም ፈተነ ክትጥቀመላ ኣለካ ማለት ዘይኮነስ ኩሉ ግዜ ሓደ ውፁእ ሰባት ቀልጢፎም ሓቂ እንድሕር ኮይኑ ቀልጢፎም እዮም ክዝክርዎ ወይ ዘየጋጠሞም ነገር ተኮይኑ ቅድሚ 10 ዓመት ሰብ ቀቲልካ ነርካ ዲኻ እንድሕር ኢልካዮ ወይ ቅድሚ 10 ዓመት ከምዚ ጌርካ ነርካ ዲኻ እንድሕር ኢልካዮ ዝሕስብ ምክንያት የብሉ እንተሰብ እንተዘይገይርዎ ስለዚ ተቃቢሉ there's no reason ምክንያት የብሉን ዝሕስብ ገይርዎ ነይሩ እንተኮይኑ ግን ወይ ኣጋጢሙ ነይሩ እንተኮይኑ ኣብ ከባቢኡ ክጥንቃቅ እዩ ምክንያቱ መኣስ ምዃኑ ገለ መለ ከስተውዕል ክኽእል ኣለዎ ሓንጎሉስ ኣውቶማቲካሊ ናብቲ ፋክት ሰርችንግ ክኸይድ እዩ ወይ ሓንጎላ ናብቲ ፍጻሜታት ኣበይ ኣጋጢሙ መኣስ እዩ ነይሩ ኣናላይዝ ክትገብር ክትጅምር እያ እዚ ከዓ እዚ ኣናሊሲስ ከዓ ንባዕሉ ሓደ ምልክት እዩ ዝህብ they're still trying to figure out if what they are saying makes sense እንታይ ማለት እዩ እንታይ እቲ ሓሳብ ነቲ ክብልዎ ዝምልስዎ መልሲሲ ዝእመን ድዩ ሎጂካል ድዩ does it make sense ትርጉም ኣለዎ ድዩ ትዝብሎ ምናልባት ሓተታ ከስዕብ ዝኽእል ተወሳኺ ሕቶታት ከስዕብ ይኽእል ድዩ ንዝብል ንክፍትሹ እዮም ዝፍትኑ ስለዚ ናይ ሎሚ ትምህርትና ከመይ ጌርና ሰባት ዝቆርቡና ዕሩክትና ክኾኑ ይኽእሉ መሓዙትና ክኾኑ ይኽእሉ መፃምድትና ክኾኑ ይኽእሉ ጎረባብትና ክኾኑ ይኽእሉ መሳርሕትና ክኾኑ ይኽእሉ ልዕሊ ኩሉ ሓቂ ድዮም ዝዛረቡ ዘለዉ ሓሶት ብኸመይ ነላሊ ሓቅነት ድዮም ዝቆርቡና ዘሎ የታልሉና ብኸመይ ንፈልጥ ከምኡ ድማ ከመይ ጌርና ንስኻ ሓቂ ክንዛረብ ከለና በቲ ንገብሮ ተግባራት ሓሰውቲ ኮይና ንኸይንቁንፀር ካልኦት ሰባት ንሕሱ ወይ ጎደሎ ዘረባ ሓበሬታ ንህብ ከም ዘለና ከይመስሎም ጥንቃቅ እያ ተምህረና ዘላ ስለዚ ኩሉ ግዜ
كنزارب كلنا التفحت حد مبال قلتم بال رأسها محكاخ كم زي مبال قال ملكت ناي حسوت ملكت يزرئيو نتي بفلاي أبز محور عباو عالم نزنبر حزب مالتي بخوميوم نسوم برسيفز قبرو بخوميوم نساتهم قبر ملسوز بخاط لذي كنت انقع كنكل علنا حق خنزارب كلنا كم زخينا تبارك مالتي كم دما منقصقاصنا يداوناون درت بالك خون كخل علو كم دما عيني ناطمتك مزراب حسوز زارب زولو سب دما كتستقبلو له كيل علك منالبات حلف زباله ناي حسو تمكرو ميلان زلو انت زي كوينو مبزحت سب حسو خلو عينخا خطمتك خم زفره እዩ ዝነገር ስለዚ እዚያውን ንማኣፍልጦ ንሕና ድማ ሓቂ ክንዛረብ ከለና ኣብቲ ስራሕና ድዩ ምስቶም መሳርሕትና ድዩ ኩሉ ግዜ ብዝተኻለ መጠን ዓይኖም ክሳብ ዝነቑሩ ዘይኮነስ ባላንስ ዘሎ ግን ዓይኒ ክንረኽቦም ክንክእል ኣለና ብፍላይ ኣገዳሲ ነገር ክንዛረብ ከለና ዓይንና ጠመትና ከምዚ ሕጂ ኣነ ዓይንኹም እናጠመትኩ ዝዛረብ ዘለኹ ዓይንኹም ከይጥምት የለኹ ናብታ ካሜራ ይፅም ዘለኹ but anyway ዓይኒ ምጥማት ከነዘውትር ክንክእል ኣለና ሳልሳይ ድምፅና ኖርማል ዝኾነ ድምፂ ካብ ኖርማል ወፃኢ ክንዛረብ ከለና ብፍላይ ትዛረበና ካብቲ ኖርማል ዝዛረበሉ ወይ ትዛረበሉ ድምፂ ዓው እንድሕር ኢላ ምናልባት ናይ ሓሶት ምልክት ክኸውን ይኽእል እዩ ከምኡውን ኣብቲ ትሕዝቶ ኣጠቃቅማ ናይ ቃላት ገለገለ ቃላት ብዙሕ ግዜ ሓቂ ክነግረካ ሓቂ እየ ዝብለካ ብቁም ነገር እየ ዝብለካ ናይ ብሓቂ እየ ዝብለካ ዝብል ቃላት ክደጋገም ከሎ ምናልባት ክትጠራጠር ክትክእል ኣለካ ምክንያቱ ክንድኡ ዘብለካ ምክንያት ስለዘይብልካ ሓቂ ትዛረብ እንተለካ ከምኡውን ካብ ኖርማል ወፃኢ ዝርዝራትን ሓበሬታታትን ክወሃበካ ከሎ ምናልባት ከሽከዓካ ዝግበር ዘሎ ፈተነን ነገርን ከይከውን ክንጥንቀቕ ኣለና ከምኡውን ሰባት ካብ ኖርማል ወፃኢ ዝን ኢሎም ክሓስቡን ክመራመሩን ከለዉ እሱ እውን ምልክት ናይ ሓቂ ናይ ምጥምዛዝ ወይ ሓሶት ናይ ምእላም ክኸውን ስለዝኽእል ክንጥንቀቕ ኣለና ኣብቲ መጀመርያ ሓንቲ ሕቶ ቀሪበልኩም ነይረ ደቂ ተባዕትዮ ዶ ዝያዳ ይሕስቡ ደቂ ኣንስትዮ ኣብ ዝብል ታመልቲ ዝያዳ ደቂ ተባዕትዮ እዮም ዝሕስቡ ኢሉ እቲ ናይ CNN ሪሰርች እንተኾነ ኣብ ሜላ ናይ ኣተሓሳስባ ደቂ ኣንስትዮ ይብርትዓ ኢሉ ማለት እዩ ደቂ ኣንስትዮ ሞር ስማርትሊ እየን ዝሕስባ ክሕስባ ከለዋ ምክንያታትን ገለን ይኣልማየን ወተባዕታይ ግን ኣተሓሳስቡ ብዙሕ እኳ እንተኾነ ብቐሊሉ ዝፍለጥን ዝተሓዝን ምዃኑ እዩ እቲ ሪሰርች ዝነግረና እምበር ናይ ሎሚ ኣርእስቲ ትምህርትና ኣብ መወዳእታ በፂሓላ ናይ ሎሚ ትምህርትና ዝያዳ ከመይ ጌርና ኣብቲ ንነብረሉ ዘለና ባህሊ ነቲ ንሕና ዝተወሊድና ዝዓበናሉ ባህሊ ዘይኮነስ ምስቲ ንነብረሉ ዘለና ባህሊ ሓደ ፅቡቕ ዝኾነ ስእሊ ቅኑዕ ዝኾነ ስእልና ኣብ ሰባት ከም ዝህሉ ንገብር ምክንያቱ ባህሊ ፍልልያትን እቲ ኣገባብ ናይ ኣዘራርባን ኣገባብ ሓሳባትካ ናይ ምግላፅን ምናልባት ሓደ ግዜ ንሕና ብቕኑዕ ዝገበርናዮ ብጌጋ ክትርጎም ስለዝኽእል ከምኡ ድማ ካልኦት ሰባት ከታልሉናን ብሓሶት ከሽክዑናን ንዝፍትኑ ከመይ ጌርና ነለሊ ኣብ ዝብል ኣርእስቲ ቁሩብ ክምህረኩም ፈቲነ ስለዚ ናይ ሎሚ ትምህርቲ ኣብ ዝተወዲያ ኣላ ኣብዚ ቻነል እዚ ኩሉ ግዜ ኣብ ሰለስተ ኣገደስቲ ኣርእስታት ተተኪረ ዝምህር ቀዳማይ ከመይ ጌርና ነፍስናን ኣተሓሳስባናን ርዲኢትናን ብዛዕባ ዝተፈላለዩ ነገራት ንዕቢ ውልቃዊ ዕቤትና ከመይ ጌርና ንሕይል ከምኡ ድማ ከመይ ጌርና ብቁጠባን ብገንዘብን ንዓቢ ኣተሓሓዛ ገንዘብናን ኣብ ወፍርን ብኸመይ ንኣቱ ዝብል ትምህርትን ከምኡ ድማ ፕራይቬት ክላስስ እውን ኣለኒ እንድሕሪ ኮንታክት ጌርኩምኒ ክነግረኩም ይኽእል እየ ኣብ ፌስቡክ ኣብ ጆርጆ ድራር ኢልኩም ተኣቲኹም ኣብኡ ፕራይቬት ክላስስ ሽምኩምን ኣበይ ከም ትቕመጡ እንታይ ክትምሃሩ ከም ትደልዩ ንምሕተቱኒ ወይ ኣብ ኢሜይል ማለት እዩ መልሲ ክበኩም እየ እቶም ኣብዚ ቻነል ድማ ዝተፈላለየ መሃሪ ትምህርቲ ኣለኒ እሞ ኣብኡ እንድሕር ኣቲኹም እውን ኣዝዩ ሓያልን ሓጋዝን ዝኾነ ትምህርቲ ክትረኽቡ ትኽእሉ ኢኹም ስለዚ ሳብስክራይብ ተጌርኩም ኣብኡ ክትመሃሩ ትኽእሉ እቶም ወትሩ ነዚ ቻነል ብናትኩም ኮሜንትን ብናትኩም ርእቶን ነቐፌታን ሃናፅ ነቐፌታን ብምሃብ ትሕግዙኒ ዘለኹም የቐንየለይ ምክንያቱ እቲ ናትኩም ሓሳባትን ርእቶታትን ካብኡ ዝምርኮስ ትምህርቲ ዝያዳ ንስኹም ክትሕገዝሉ ትኽእሉ መንገዲ ኩልና ንዓብየሉ መንገዲ ብምንዳይ ኣርእሲ ዝቕርብ ስለዚ እዛ ናይ ሎሚ ትምህርቲ ድማ ከምያ ነይራ ስለዚ ኣብ ሓፂር ግዜ ብካልእ ትምህርቲ ክሳብ ንራኸብ ደሓን ኩኑ ቻው